ኤሪትራና ዝወለደቶም ካብ ማህፀና ዘውፃእቶም ጀጋኑ ዘሕለፍናዮም ኣለውና። እዚኦም ካብ ኩለን ብሄራትና፣ ካብ ክልቲኡ ፆታታት፣ ካብ ህዝቢ፣ ካብ ተጋደልቲ ኮይኖም ስለቲ ቅዱስ ግብሮም ብልቢ ነኽብሮም። ነቲ ኣምራታዊ ስርሖም ከዓ ኩላህና ብሓደ ድምፂ ብሓባር ሰሚርና ንበል። ዘለዓለማዊ ዝኽሪ ንስዋኣትና! ዘለዓለማዊ ዝኽሪ ንስዋኣትና! ዘለዓለማዊ ዝኽሪ ንስዋኣትና! ኩልኽን ንዕኦም ዝፈረኽን ማህፀናት ኣዴታት ከዓ ብሓበን ዕልልታ፣ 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 ዕልልታ። የቐንየለይ፣ የቐንየለይ፣ ክብረት ይሃበለይ፣ ክብረት ይሃበለይ፣ ክብረት ይሃበለይ፣ ክብረት ይሃበለይ። ዕድል ሃበኒ እባ ሓንቲ ናፍቖተይ ባዕለይ ክገልጽ። ናፍቖተይ ባዕለይ ክገልጽ ዕድል ሃበኒ ብለኒ ኣሎ ብጻይ ኣደም። ናፍቖት ሲ መራር፣ መራር፣ መራር እያ። ትሓስም ሲ መዓት እያ። ስለዚ ናፍቖት ኣብ ልብካ ሒዝካዮ ሱቕ እንድሕር ኢልካ ትቀትለካ እያ። ምኽንያቱ ምግቢ ተዕጥወካ፣ ትዕብረካ፣ ድሕሪኡ ናይ ረቢ ሕቶ እዩ፣ ከም ድላዩ ይገብረካ ይኽእል። ስለዚ ናፍቖተይ ይገልጠልኩም ኣለኹ። ከመይ ትኾኑ ኣለኹም? ከመይ ኣላ ስደት? ጽቡቕ፣ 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 ጽቡቕ። እዞም ብጾተይ ነናቶም ዝዛረብዎ እውን ዘሎ እዩ ዝመስለኒ ዘሎ ሕጂ እሞ እስከ ባዕለይ ሕርይ እናበልኩ ክገብር እየ። ኣብርሀት ኣንከረ እንታይ ትብል ትኸውን? ኣነ እኳ ደስ ኢሉኒ ደስ በልኩም። ሎሚ ኣብ ሃገርና ሓምለ ውድእ ኢሉ ነሓሰ እትው ዝብለሉ እዋን በለስ ሓዋይ ቅልጥ ኣቢልካ ክትበልዖስ ትዝ ዘብለኩም። ብየማነ ጸጋምካ ውቁባት ኣዝርእቲ እናጠመትካ በቲ ሓደ ዕምባባ ድንሽ፣ ሰገም፣ ቅርኒብ ስገም ስርናይ ንመሬት ስልም ኣቢሎም ክትሪኦም ስምስጥ የብል። ንዓመታ ከምዚ ሎሚ ኸኣ ኣብ መላእ ሃገርና ዲቕ ዝበለ ፈስቲቫል ከነሕልፍ በዓልቲ ሙሉእ ተስፋ እየ። ጽቡቕ፣ ጽቡቕ። ገና እዮም ብጾተይ ዝዛረቡ እዮም ዝመስሉ ዘለዉ። ብጻይ መሓመድ ዑስማን እንታይ ክብል ክኸውን እዩ ሕጂ ኸ? ንሕና ከም ኤርትራውያን ካብ ካሊእ ህዝቢ ዝፈልየና ባህልናን ልምድናን እዩ። ብጽንዓት ጸኒሕና፣ ብጽንዓት ሕጂ እውን ንባህልና ንኸነማዕብልን ክንዕቅብ ድልዋት ኢና። ከምዚ ማለተይ ግን ንዞም ባህለኛታት ዘይኮነስ ንብምልኡና ኣብ ዘለና ኤርትራውያን። ኩልና፣ ናይ ኩላትና ሓላፍነት እዩ፣ ናይ ኩላትና ሓላፍነት እዩ። ሕጂ እውን ክሓርየልኩም እየ፣ ሓደ ዝዛረብ ክሓርየልኩም እየ። እወ፣ ከድጃ ወቃሕ ኢላትኒ ኣላ። ጽቡቕ። ናብ ድፋዕ እናቃመተ ጸላኢ፣ ሓየት ህዝባዊ ሰራዊት ከላዕሎ፣ ሳሎ ኢና ብሓይሊ እቲ ጅግና ምስ ዓለምና ማዕረ ተሰሪዕና። ሄቶም፣ ምስ ዓለምና ዶ ማዕረ ተሰሪዕና? ተሰሪዕና ንኸውን ኢና ምስ ዓለምና ማዕረ። እ? ሰናይ ደበሳይ እንተበልኩ ኸ? ሎሚ ከም ትማሊ፣ ሕጂ እውን ኣብ መትከልና ብምጽናዕ፣ ካብ ተመክሮና እንዳተመሃርና፣ ሕጂ እውን ብቕልጽምና ንኤሪትራና ምስ ዓለም ከነላልያ በቒዕና ኣለና። ሕጂ እውን ክሓርየልኩም እየ። ሙሉጌታ በይን ወዲ ዛግር ካብ ኩላህና ዝሓጸረ እዩ። ምትሕልላይ እኳ ዝመስሎ የለን። ኣብቲ ሜዳናስ ኣነ ክሰርሕ፣ ንስኻ ዕርፍ፣ ንሕና ክንሃጅማ፣ ንስኹም ጽንሑ እንዳተባህለ እዩ ዝሕለፍ ዘሎ። ኣብዚ ኸኣ ቁሩብ ኣየስተብሃልኩን እምበር፣ ከምኡ ኮይኑ ይስማዓኒ ዘሎ። እቲኣ ብኸምዚ ዓይነት ንሃንጻ፣ ብኸምዚ ዓይነት ንሃንጻ ምትሕልላይ ንሃንጻ ኤርትራስ እንታይ ኮን ክትከውን እያ? ሓራም እንታይ ክትከውን እያ? እዛ ንተሓላለና እንዳትብልና ንሃንጻ ኤርትራስ ከመይ ኮን ክትከውን እያ? ኣሮን ተኪኤ። ከመይ ትኸውን ኣሮን ተኪኤ? ኣነ ብጣዕሚ ጽቡቕ ኣለኹ። ገጽ ዝብህጎምን ዝናፍቖን ዝነበርኩ ህዝበይ ኣብዚ ብምርካበይ ሓጎሰይ እዚ ኢለ ክገልጾ ኣይክእልን እየ። ኣብቲ ሜዳ እኳ ኣፍ ልብና ግትር ኣቢልና ኣትሪርና ኢና ንረግጽ ኔርና። ካብ ሜዳ ምስ ተበገስና ግን ቁሩብ ሽቑርር ስኽፍክፍ ክብለና ጀሚሩ። ኣብዚ መንጎኹም ምስ ኣተና ግን እንታይ ኢልካ ኢኻ ካልእ ሓበንን ካልእ ኩርዓትን እዩ። እዚ ኣጋጣሚ እዚ ኣብቲ ሃገርና ተዝኸውንስ ክንደይ ኮን ምሃጠርኩ። ዘይነብ በሺር ክብለልኩም እየ ኸዓ ሕጂ። ህዝቢ ኤርትራ ካብ ዝስደድ ነዊሕ ዓመታት ኮይኑ፣ ናብራ ስደት ከኣ ስቓይ፣ ዘይቅሳነት እዩ። እዚ ኩሉ ግን ተባዕ ህዝብና፣ ነዚ ኩሉ ናብራ ናይ ስቃይ ናይ ስደት እናተጻወረ፣ ምእንቲ ሃገሩ ዘበርክቶ ዘሎ ዓቢ እጃም ከይጠቐስናዮ ክንሓልፍ ኣይንደልን። ካብዚ ኩሉ ስደት ተገላጊሉ ህዝብና ኣብቲ ዝፈትዋ ሃገሩ ዝምለሰላ መዓልቲ ከኣኒ ርሕቕቲ ኣይኮነትን። እሂ ክቡራን ተዓዘብቲ፣ ሓቀይ እንድየ? ሓቅኺ፣ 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 ሓቅኺ። ተኽለ ትኹል። ወትኹል፣ ወትኹል። ሕራይ፣ እታ መሳርሒተይ እኳ እዚኣ እያ። ራዛ ናይ ኣቦኡ ሓዛ ከም ዝበሃል፣ ያታዊ ባህልና ምቁር እዩ፣ መሳጢ እዩ። ኣነ ኸኣ ነቲ ቅድሚ ሕጂ በዓል ኣቶ ኣብርሃም ሰጊድ ዝደርፍዎ ዝነበሩ ደርፊ፣ ጌና ኣብ ድሕሪኦም ስጋብቲ ዝለዓለ ከብጽሕ ቃል ኣቱ። ተዓወት፣ ተዓወት፣ ተዓወት። ናብ ተዓገስ ፍረዝጊ ከሰጋግረኩም እየ ኸዓ ሕጂ። ኣንታ፣ እቲ ጅግና ህዝባዊ ሰራዊትና ስምበር ግንባር ናቕፋ ድምስስ ኣቢሉ ብዓወት ምስ ተቖጻጸራ፣ ነታ ምጭውቲ ከረን ኣብቲ ርእሲኣ ኮይኑ፣ ሎሚ ዶ ጽባሕ እዩ ዝብላ ዘሎ። ንኣኻ ሓደ ንጎ ርግጽግጽግጽ ኣቢሉ ሓሊፉ፣ እዚ ሎሚ ኣብ ቦሎኛ ነብዕሎ ፌስቲቫል፣ ንዓመታ ኣብታ ናትና ናይ ባዕልና ዓባይ ከተማና፣ ኣብ ስታድዩም ንግስተ ሳባ ችቸሮ ወይ ኣብ ሲኔማ ኦድዮን ወይ ኣብ ኢምፔሮ ኣብኡ ከነብዕሎ ኢና ይብል ዘሎ። ብጸይቲ ብርኽቲ ወልደስላሴ። ታንክ ንብላ ኸኣ ንሕና። ንምስማዕ እኳ ኣእዛንኩም መጉልሒ ድምጺ ዘድልዮ ኮይኑ ይስምዓኒ። ምኽንያቱ መልሲ ካባኹም። ኣብ ሜዳ ብዙሓት ደቂ ኣንስትዮ ኢና ደርፊ ጀማሚርና ዘለና። በዚ ዘለናዮ ደረጃ እኳ ክንደየናይ ከይነዕግበኩም ተስፋ ኣለኒ። ግን ኣብ ቀጻሊ ነተን ቀዳሞት ኤርትራውያን ደረፍቲ ተኪእና ስራሕኩም ክሳብ ትርስዑ ቀዘዝ ፈዘዝ ከምቲ ናይቲ ሓወይ ከኣ ሃነን ከነብለኩም። ሕጂ እውን ናብ ብጻይ ዓብዱ መዓለ እየ ከእትወኩም። ሎሚ እኳ ኣብ ግዜ ኲናት ሆስፒታላት፣ ቤት ትምህርታት፣ ፋብሪካታት፣ ቴሌፎናት መሊእናዮ ዘለናስ፣ ጽባሕ ናጽነታ ምስ ተረኽበት ደኣ ኤርትራ ናይዛ ምጭውቲ ከመይ ክንሰላልማ ኢና? ይረኣየኩም ዶ ኣብ ሓርነታ ተኾኖ? ኣብ ብጻይ ነጸረኣብ ገረሱስ ከሕልፈኩም እየ። ቀይሕ ዕምባባ እዩ። ቤት ትምህርቲ ሰውራ እዩ ዝመሃር ነይሩ። ኣብዛ ባህሊ ከኣ ኣሎ ሕጂ። እንታይ ክብል እዩ ንስማዕ። ቃልሲ ኤርትራ ቃልሲ ወለዶታት እዩ። ሰውራና ኣብዚ በጺሕዎ ዘሎ ናይ ድሮ ዓወት ደረጃ ክበጽሕ ብዙሓት ጀጋኑ ዝትክእዎም ዕምባባታት እናፍረዩ ተሰዊኦም እዮም። ኣነ ድማ ኣሰር እቶም ጀጋኑ ንምስዓብ ኣብ ጎድኒ ኣያይን ኣያታተይን ተሰሪዐ ኣለኹልኩም። ሓው ወዲ ሻውል እዩ፣ ሓው ወዲ ሻውል እዩ፣ ሓው ወዲ ሻውል እዩ። ፋጥና ሱሌማን። እወ፣ ኣነስ ሓንቲ ሕክያ እየ ክሕክዮም። ንሳ ኸኣ፣ ቀደም ንእሽተይ ከለኹ ኣባሓጎይ፣ በዓል ኣዲኣ ንዓባይኪ ሮብለ፣ ኣብ ግዜ ውግእ ኣብ ጎኒ ደቂ ተባዕትዮ ኮይነን፣ ብሓርቢ ጸባ፣ ብደልሚ ድማ ማይ ተሰኪመን እናቀባበላ፣ ከምኡ እውን ተወጊኡ ትልኽ ክብል ዝጸንሐን ጸላኢአን ድማ፣ ከምዚ ባሑዝ ትበሃል፣ ከምዚ ዓይነት ምሻር፣ ብኣ ገይረን ጭፍጭፍ ጭፍጭፍ ኣቢለን ይቐትልኦ ነይረን ክብለኒ ከሎ፣ ኣነ ከምኡ ገይረ ዘንትዩለይ ነይሩ። ሽዑ ግን ኣነስ፣ ወይ እዛ ኣባሓጎይሲ ክሕሱ፣ ጓል ኣንስተይትስ ከመይ ገይራ ክትቀትል ትኽእል ኢለሲ ኣይተቐበልኩዎን ነይረ። ኮይኑ ግን ዕድመ ኣርኪቡለይ ምስ ተሳተፍኩዎ ግን፣ ኣማን ብኣማን እዛ ኣባሓጎይሲ ሓቁ ኢለ ይብለኩም። ሃብተ ሻውል። ክላ ንዓይስ ጸሊኦምኒ ኣለዉ። ከመይሲ፣ እማማ፣ ኣብ ሃንጎልክንን ኣብ ሃንጎል ከማኽን ናይ ወንበዴታት ዘሎ ሃሳብ እፈልጦ እየ። ደቅኽን በረኻ ሰዲድክን ባንዴራ ሒዞም ክመጹኽን ኣፍክን ከፊት። እዚ ግን ሕልሚ እዩ፣ ኮንቲ ማማ። ስለ ዝበልኩኹም ጸሊእኩምኒ ኣለኹም። ልክዕ ግን ኣብታ ዓድና ትግበር እዚኣ እያ። ኣይትሓዙለይ። ተዓወት፣ ተዓወት፣ ተዓወት። ግዜነሽ መንግስ ተሪፋትኒ ኣላ። ወዲ ሻውልን ግዜነሽ መንግስትን እኳ ኣብታ ተዋስኦ ባእሲ እዮም ነይሮም። ኣብዚ ተዓሪቖም እዮም መፂኦም ዘለዉ ሕጂ። ባይታ ጥዒሙ ኣሎ ርጉም ጸላኢና። ኢደይ ኢድካ ንበል ሃየ ቃቡርና። ቀሪብና ኣለና ክንኣቱ ዓድና። ተኣንጎት ተሸብሸብ ብድድ በል ህዝብና። ትረኣየኒ እነሀት ጩራ ሓርነትና። ወዓል ሕደር ዘይብላ ብግስ ድርግም ኩድጫ ኣስመራን ዓወት ንሓፋሽ! ኣብ ብጻይ ኣኽሊሉ ዳንኤል። ኣራይ፣ ሰላማት። ኩሉ ዝተዘርበ ወዲኦሞ እዮም እቲ ቃላት። ሓንቲ ግና ካብ ኩላህና ዝነኣሰ ነጸረኣብ ሻውል እዩ። ሓፍ በል። እታ ናቱ ቃል ክደግማ ደሊ። ነቶም ንኣሽቱ ኣብዛ ዓዲ ዘለዉ መንእሰያት፣ ኣብ ሕማቕ ቦታ ኢኹም ዘለኹም፣ ባህሊ ኣቦኹም፣ ባህሊ ኣቦታትና፣ ያታታትና ኣይተጥፍኡ፣ ሸጥ ኣብልዋ መዓንጣ። ጽቡቕ፣ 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 ጽቡቕ። መቸም ዘለካ ተወከፍ፣ ዘይብልካ ኣይትሰከፍ እዩ ነይሩ እቲ ነገር። እንተኾነ ግን፣ ኣይ ከምቶም ዘለዎም ሃሊና ልብኹም ምልእ ከይነብለልኩም፣ ኣይ ከምቶም ዘይብሎም የብልናን ኢልና ክነቕብጸኩም፣ ግዜኹም ክንቀትለልኩም ኣይግብርን፣ ኣይግብርን፣ ስጋ ቆለጤና ኣይግብርን። እንተኾነ ግን ቁንጣሮ ሰይቲ ሃይለ ብላ ኣደይ ደሓነት፣ እዘን ቁንጣሮና እኒሄዋልኩም እሞ ጣቕዒትን ዕልልታን ምልእ ልል ኣቢልኩምሲ፣ ሃየ ኢድካ ኣባል ዓንጌራ ሎም ምሸት፣ ኣባል ዓንጌራ፣ ኣባል ዓንጌራ፣ ኣባል ዓንጌራ፣ ኣባል ዓንጌራ።